ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ዘይብሉ ጎደሎ፣ ናንጸርካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ። ይካሎ ጅግና ይካሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ሃየ መንእሰይ ኣርክቦ ጅግና ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ ንድረስ ፍጻሜ ዘየላዝብ ይከኣሎ ክደብ ዘበዘብ ይከኣሎ ክደብ ዘበዘብ ሓመድ ድቤ ናደው ንኸርክብ ይከኣሎ ሓመድ ድቤ ናደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ ዕርዲ ቴስታ ዘንቆልቁል ንሩባ ፈልከት ናዳ ረኺበን ጸበባ እኩት በለን መሬት ምስ ተኸባ ተኸብኪበን ናብ ቆጋይ ዓለባ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ እንሆ ሊዑ ባና። ዓዲ ሽሩም ታንኪ ምስ ለኮታ ክሳድ ምሽናቕ ውዒልካ ዶ ናንታ ኣብ ዓበትና ናብ ቃሕሰም ሰዓታ ኣብ ዓበትና ናብ ቃሕሰም ሰዓታ ኣይረኸብኩን ስኢነ መሰታ ይከኣሎ ጽሒፍካያ ዛንታ ይከኣሎ ይከኣሎ ጽሒፍካያ ዛንታ ይከኣሎ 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 ክኾም ምድረ ሰማይ ስዩም ኣበልካዮም ዛሕላይ ማህላይ ንሒዝካዮም ስኢኖም ቀባራይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ይከኣሎ ከምዚ ሕጂ ደልዩ በፀሓይ ይከኣሎ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ እንሆ ሊዑ ፋና ባና ናጽነት በሪሁ እንሆ ሊዑ ፋና ባና ናጽነት በሪሁ እንሆ ሊዑ ፋና ባና ናጽነት በሪሁ እንሆ ሊዑ ፋና። ልብና ነዲዱ፣ መሬትና ነቒጹ፣ እቶትና ውሒዱ፣ ቆልዑና ጠምዮም፣ ጎበዝ ተሰዲዱ በልና ኣሎ ሰብዚ። ኣስላማይ ክስታናይ ወዲ ቆላ ደጋ፣ ንምኽሪ ወጻኢ ኣይትሃቦ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? እቶም ከይተራኸብና ዝቐነና ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉኒ ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ እዩ። ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ናይ ሎሚ ምሸት ኣርእስትና መዚ ኣቐድም ኣቢለ ፖስት ገይረ ዝጸናሕኩ እንታይ እያ ትብል ኣርእስትና ሎሚ? ኣብ እስራኤል ኣጋጢሙ ዘሎ ሽግር ጠንቂ መበገሲኡ እንታይ እዩ? መፍትሒ ኸ እንታይ እዩ? ኣብ ዝብል ኣርእስቲ ብፍላይ ቀዳምነት ነቶም ኣብ እስራኤል ትነብሩ ደጋፊየ ዶ ተቃዋሚየ ዶ ከም ኣጸዋውዓ ከም ልምዲ ዝኾነ ኤርትራዊ ነቲ ጉዳይ ብደቂቕ እፈልጥ እየ፣ መበገሲ ጠንቂ እዝን እዝን እዩ፣ እዝን እዝን እዩ ዝብል ሰብ ዝኾነ ማይክ ናፃ ክፉት እዩ። ዝኾነ ሰብ ናፃ እዩ። እዚ ንደጋፊ ዶ እዚ ንተቃወምቲ ብልምዲ ወይ ከዓ ብበሃህላ ንጥቀመሉ ማለት እዩ። ኣብ ኤሪትራ ተቃውሞ ከም ዘይብልና ንፈልጥ ኢና፣ ደጋፊ ከም ዘይብልና እውን ንፈልጥ ኢና። እዚ ንፁር ነገር እዩ። ደጋፊ ባላ ገይሩ ዝድገፍ መንግስቲ የብልና። ብባላ ጌርካ ተደጊፋ ትነግር ሃገር እውን የብልና። ተቃዋሚ እየ ዶ ለውጢ ከምፅእ እየ ዶ ገለ ዝበሃል እውን እዚ ስቕ ኢልካ ሕንቅል ሕንቅሊት እዩ። ከም ልምዲ ግን ንሎሚ ምሸት ደሓን ብኡ ንኺድ ዶ ከምቲ ኩሉ ግዜ ንብሎ። እዚ ተቃዋሚ ዶ እዚ ደጋፊ ዝበሃል ግን ዝኾነ ይኹን እዚ መደብና ጠንቂ መበገሲ ሓቂ ኤርትራዊ ሒዙ ድብገስ ጠንቂ መበገሲ እንታይ እዩ? ኣብዚ ጠንቂ መበገሲ ኢሂን ምሂን ክንበሃል ኢና ሎሚ ምሸት። ዘለናዮ ዘመነ ዘመነ 21 ክፍለ ዘመን እዩ። ዘመነ ቴክኖሎጂ፣ ዘመነ ሓሶት ዘይብሉ፣ ዘመነ ዝኾነ ይኹን ክተዳናግር ዘይትኽእል እዩ። ኣብዚ ዘለናዮ ዘመን ኣሜሪካዊ ንኡጋንዳዊት ዝምርዓወሉ፣ ኡጋንዳዊት ንቻይናዊት ትምርዓወሉ ዘመን ኢና ዘለና። ዘመነ ዓሌት ምምፃእ የለ፣ ዘመነ ሃይማኖት የለ፣ ዘመነ መልክዕ የለ። ንስኻ ንዓኻ ተሰማምዓካ ድሌትካ ጌርካ ምንባር ኣብዚ ዘለናዮ ዘመን ማለት። ስለዚ ኣብዚ ዘመን እዚ ግን ምናልባት ኣብ እስራኤል ሓደ ጠንቂ ተበጊሱ ኣሎ። እቲ ጠንቂ እንታይ እዩ? እስኪ ምናልባት እቲ ጠንቂ መበገሲ ቅድም ቀዳድም ነቶም ኣብ እስራኤል ትቕመጡ ሸር ኤንድ ኢንቫይት ከዓ በልዎም፣ በልዎ ኢኹም ሎሚ ምሸት ማለት እዩ። መታን እቲ ግዜ ክንቁጥብ ነዚ ፕሮግራምና መታን ኣብ እንታይ ይበሃል። ስለዚ ጠንቂ መበገሲ ናይዛ ትማሊ ድያ ብቐት ትማሊ ተበጊሳ ትበሃል ዘላ ኣብ እስራኤል እንታይ እዩ? እቶም ተቃወምቲ ዲኹም ትብሉ ደውሉ፣ እቶም ደገፍቲ ዲኹም ትብሉ ደውሉ። ኣፍልጦ ኣለኒ ብዛዕባ እዚ ብቕዓት ኣነ መበገሲኡ እዚ እዩ ትብሉ። እዚ ግደፎ፣ እዚ ደጋፊ ኮይነ ተሃሪመ፣ እዚ ተቃዋሚ ኮይነ ፀፊዐ ተፀሪፈ ዝበሃል ዘይኮነ፣ እቲ ሓቂ ጠንቂ መበገሲ እንታይ እዩ? ስለዚ ቀዳምነት ንዓኹም ስጋብ ሃይ ትብሉኒ ሓንቲ ሙዚቃ ከጋብዘኩም እዩ። እንዳበለ ከፃወተና ተቐሪቡ ዘሎ እቲ ብዜማ ሃገር ዘይሕለል ኣቶ ብርሃን ሰጊድ። ሸር በልዎ፣ ኢንቫይት ከዓ ግዜኹም። ስሱዓት ኣንስቲ ቆልዑ ተመጊቦም ንብዓት እግዚኦ ክንብል ከይወርደና መዓት ኣይ። ሓሳብ ይሃሉኻ ናይ ሕልና ዓይኒ፣ ህዝቢ ናይ ሃገር እንታይ ገደሰኒ፣ በሃላይ ኣይትኹን ንዓይ ይጥዓመኒ። ኣይ። ኣብ ፍጻሜ ዓለም ኣብ መዓልቲ ፍርዲ ከይተንቀጥቅጥ ክሕዝካ ራዕዲ ንሓውኻ ሓግዝ ብኹሉ መንገዲ። ኣይ፣ ኣይ። ኣስላማይ ክርስትያናይ። ወዲ ቆላ ደጋ። ሕራይ። ዝኾነ በዚ ደገ መልእኽቲ ስለ ዝመጸኒ፣ ዝኾነ ሕራይ። ኦኬ። ሕራይ ሃይ በሉኒ፣ ዕድል ክህበኩም እየ። ምናልባት ብዛዕባ እዚ ጉዳይ እዚ ክንዘራረበሉ ደሊና ዘለና፣ እቲ ኣብ እስራኤል ኣጋጢሙ ዘሎ ጠንቂ ከምቲ ዝበሃል ዘሎ ድዩ ኣይኮነን? ንሓውኻ ተቃዋሚ ኢልካ መጺኻ ኣይትሃርሞን ኢኻ፣ ደጋፊ ኢልካ መጺኻ ኣይትሃርሞን ኢኻ። ጠንቂ መበገሲ ግን ኣለዎ። በዛ ኣበጊስዎ ዘሎ ሰበብ ግን ተቃዋሚ ስለ ዝኾንኩ ሃሪሞምኒ፣ ደጋፊ ስለ ዝኾንኩ ሃሪሞምኒ፣ እዚ ካልእ ምልክት ሕቶ እዩ። ከምኡ ዝበሃል ኣወጊድና ግን እቲ ጠንቂ መበገሲ እዝን እዝን ነይሩ ዝብል ሰብ ተሎ ግን ሃይ ክብለኒ ይኽእል እዩ። ዝኾነ ሰብ እቲ ጠንቂ መበገሲ እዝን እዝን ዝብል፣ እዚኣን እዚኣን እያ ነይራ እስኪ ዝብለኒ። እዚ ደጋፊ ኮይኑ ሃሪምኒ፣ እዚ ተቃዋሚ ኮይኑ ጸሪፍኒ ዝበሃል ገዲፍኩም እየ ዝብለኩም ዘለኹ። ካብዚ ወጻኢ ዝኾነ ኣብ እስራኤል ዘሎ ሰብ ዓብዪ ይኹን ንእሽተይ ወልካም ሃይ ክብለኒ። ካብዚ ወጻኢ ግን ተቃዋሚ ኮይነ ሃሪምኒ፣ ደጋፊ ኮይነ ጸሪፍኒ ዝበሃል ካብዚ ግን ውጹ። እሱ ይኮነን እቲ ሓቂ። እቲ ሓቂ መበገሲ ግን እንታይ እዩ? ከምቲ ማለት እንከፍ ኣቢለ ዝነበርኩ ሰብ ክበኣስ ይኽእል እዩ፣ ብጓል ክበኣስ ይኽእል እዩ፣ ብቁማር ክበኣስ ይኽእል እዩ፣ ብመስተ ክበኣስ ይኽእል እዩ። ኣብ ዓድና እውን ዘሎ እዩ። ከምዚ ዓይነት ጉሩባዊ መጥቃዕቲ፣ ብኻራ ማህረምቲ፣ ብጥርሙዝ መቕተልቲ ግን የለን። ጠንቂ መበገሲ ግን እንታይ እዩ? ኣለኹም ዶ? ሕጂ እውን ነቶም ኣብ እስራኤል ዘለኹም ቀዳምነት ክበኩም ዕድል ደሊ። ቅድም ብዛዕባ እዚኣ ኣፍልጦ ጠንቂ መበገሲ ኣለኒ ድብል ሰብ። ብዛዕባ እዚኣ ካብዛ ድብለኩም ዘለኹ ወጻኢ ግን ደጋፊ ኮይነ ተሃሪመ፣ ተቃዋሚ ኮይነ ተሃሪመ፣ ካብዚኣ ወጻኢ፣ ካብዚኣ ወጻኢ ዝኾነ ሰብ ርእይቶ ተለዎ ወይ መብርሂ እንተለዎ ማይክ ናጻ። ብፍላይ ቀዳምነት ነቶም ኣብ እስራኤል ዘለኹም። ቀዳምነት። ምኽንያቱ ዘለናዮ ዘመን ዘመነ 21 ዘመን እዩ። ዘመነ ምዕባለ፣ ዘመነ ረቂቕ ዝኾነ ዘመን። ስለዚ ኣብዚ ዘለናዮ ዘመን ኩሉ ግዜ እንታይ እዩ ዝመስል፣ እንታይ እዩ ዝገብር? ሕጂ ኣብ እስራኤል ዘለኹም ዓበይቲ ዓዲ ዲኹም፣ ወላ ኣባላት ማሕበረኮም ዲኹም፣ ወይ እውን ምናልባት ኣፍልጦ ኣለኒ ብዛዕባ እዚ ኣብኡ ነይረ ድብል፣ እታ ጠንቂ መበገሲ ግን ከምጽእ ኣለዎ። ኣልዕል ኣቢሉ ሰብ ምጽእ ኢልካ እንዳበላዕኻ ኣይሃርመካን። ካብዚ ግን ወጻኢ ይብለኩም። ካብዛ ዝብለኩም ዘለኹ ብሽም ደጋፊ ተሃሪመ፣ ብሽም ተቃዋሚ ተሃሪመ ዝብል ወጻኢ። ውሑድ እኳ ደኣ ኹን እምበር ብዓቕመይ ዝኣከብክዎ ሓሳባት ኣለኒ። ካብ ኩሉ ሰብ ዝተፈላለየ። እቲ ሓቂ ግን ኣይኮነን ንሱ። ስለዚ እቲ ሓቂ ቅድም ቀዳድም ነዛ ሓቂ እዛ ኣነ ኣፍልጦ ኣለኒ፣ ኣብኣ ነይረ፣ መበገሲኣ እንታይ እዩ ዝብል ግን ቀዳምነት ኣነ ንዓኹም ክበኩም እየ ዕድል። ሕጂ እውን ሃይ በሉኒ። መርሓባ ሄኖክ፣ መርሓባ፣ መርሓባ። ኣነስ ብዛዕባኡ ክዛረብ ብዙሕ ኣይምደለኹን። ቮይስ እዮም ተሰዲዶም፣ ደሓን ቮይስ። ኦኬ። ስለዚ ኣብዚኣ እንታይ ርእይቶ ኣለኩም? ኣብ እስራኤል ዘለኹም፣ ድሕሪ እስራኤል ዘለኹም ግን ዝኾነ ሰብ ኣብዚ ኣጋጢሙ ዘሎ ከም ምኽሪ ማዕዳ ክዛረብ እየ ዝብል ሰብ ተሎ እውን ማይክ ናጻ። እቶም ናይ እስራኤል እንተለኹም ጽቡቕ፣ እንተዘየለኹም ግን ዝኾነ ኣብ ዝኾነ ዘሎ ኩርናዕ ዓለም ብዛዕባ እዚ ኣጋጢሙ ዘሎ እንታይ እዩ እቲ ጠንቂ ኣፍልጦ የለን። እንድሕር ኣፍልጦ ዘየለን ነፈታትሖ ዝምልከት ሽግር፣ እቲ ኣጋጢሙ ዘሎ ሽግር። ኣነ ቅድም ንዓኹም ዕድል ክበኩም ፈቱ። ምኽንያቱ ካባኹም ቻርጅ ክመልእ ኣነ ኣዳልየ ዝመጻኹ ናተይ መግለጺ ኣለኒ። እታ ርእሲ ሒዘ ክመጽእ ከለኹ ግን ቅድም ህዝቢ ክህቦ ኣለኒ። ስለዚ ሕጂ እውን ንዓኹም ዕድል ክህበኩም። ሃይ እንተኢልኩምኒ ተመራፂ ይኸውን። ኣለኹም ዶ ምሳይ? ኣለኹም ዶ? ኣለና ዶ የለና? የለን ሃይ ድብል? እንታይ ደኣ እዛ ርእሲ ፈሪሕኩማ ዲኹም? ኣሎራ እሞ እንተዘየለኹም ነቲ ግዜ ክንጥቀመሉ፣ ኣነ መጀመርያ ኣብ ኣዳልየ ዘለኹ መደብ ክሰግር እየ። ኣብ እስራኤል ኣጋጢሙ ዘሎ ጠንቂ እቶም ዋናታቱ ጥራይ እዮም ዝፈልጥዎ። ከም ኣበሃህላ ብደገፍትን ብተቃወምትን ዝበሃል ግን ካብ ሓቂ ዝረሓቐ ሓሶት እዩ። ካብ ሓቂ ዝረሓቐ እዩ። መበገሲ ጠንቂ ኣለዎ። እቲ መበገሲ ውልቃዊ ጠንቂ እዩ። ምናልባት ወዲ ዓሻ ክልተ ግዜ ወቃዕ ገለገለ ሰባት ኣለኹም ኣብ ጉሩብ ገጽኩም እንተብልዎ ወይ ኣብ ደጋፍን ተቃዋምን፣ እቲ ሓቂ ግን ንሱ ይኮነን። ሰብ ብዝደለዮ ተባኢሱ ንዕኡ ክጥዕሞ ግን ኣብ ካሊእ ዝጥምዝዞ። ግን እስከ ሕቶ ክሓተኩም፣ መውፂና ዕላማታት እንታይ እዩ? እስኪ ናይ ነብሲ ወከፍ ኤርትራዊ እያ እዚኣ። መውፂና ዕላማስ እንታይ እዩ? ነዚኣ ዝፈልጣ ኣሎ? በዚኣ መልሓስ ዝፈልጣ ኣሎ፣ ብኣእምሮኡ ዝፈልጣ ሰብ ግን ውሑድ እዩ። መውፂና ዕላማታት ንለውጢ ህይወት መነባብሮ ሽግርናን ሽግር ስድራ ቤትናን ክንፈትሕ እዩ። ሓቂ ሓቀይ እዚ፣ ካብዚ ሓቂ ንላዕሊ የለን። ኣብ ሲና ክትህረም ከለኻ 30,000 ክፈለይ ተባሂልካ ኣዴኻ ለማኒት ቀይርካ፣ ኣቦኻ ለማኒ ቀይርካዮ። ቃጭል ሒዙ ንቤተ ክርስቲያን መስርሕ እምበር ቃጭል ሒዙ ቅሎትና ምባል ኣብ ኤርትራ ተራእዩ። ቀዳማይ መምፅኢኻ ግን ኣብ እንዳ ባር ብኻራ ክትተሃራረም ደጋፍን ተቃዋምን ተባሂልካ ክትቃተል ኣይኮነን። መውፅእ ዕላማታትካ ስሒትካ፣ ኣንፈትካ ስሒትካ ግን ነቶም ሰሪሖም ስድሮኦም ደኣልዩ፣ ነቶም ናብርኦም ዝኣልዩ ግን ኣእምሮ ንምጥምዛዝ እዩ። ኣእምሮ ጠምዚዝካ ንደቂ ሰባት ኣብ ዘይተደልየ ነገር ንምእታው እቲ ቀንዲ ዕላማታት ግን ናበይ ገጹ እዩ ዝኸይድ ዘሎ? ዕላማታትና ብንጹር እንተንፈልጥ ነርና፣ ኣብ ገዛና ዘሎ ሽግር ምፈታሕና፣ ጫማ ኣዴና ምቐየርና፣ ነጸላ ናይ ኣቦና ምቐየርና። ነዚ ከይቀየርና ግን ኣበይ ኢና ንኸይድ ዘለና? መውፅእ ዕላማታት ብኻራ ምትህርራም፣ እንዳባር ብጥርሙዝ ምትህርራም ኣይኮነን። ዕላማታትካ ስሒትካ፣ ኣንፈትካ ስሒትካ ግን ነቶም ዕላማ ዘለዎም ኣንፈት ዘለዎም ከዓ ብጉሩብ ብደጋፍን ተቃዋምን ጌርካ ለይትን ቀትርን ከም ናይ ወተሃደር ጥርሙዝን ካራን ሒዝካ ምሕዳር ኣይኮነን። እንታይ ይብሉ ኣቦታትና? ንፉዕሲ ንፉዕ ተወለደ ዝተቐልተ ኢሎም። ሕማቕ ተተወለደ ግን ተዘምተ እዩ። ካብ መን ከም ተወለድናስ ረሲዕና የለና መስለኒ። ተረሲዑ ድዩ እዚ ኩትሻ ናይ በዓል ኣደይ? ተረሲዑ ድዩ እዚ ኣስተሊነን ኣብዚ ፍሕሶ ኣሲረን ይኸዳ ኣለዋ? ስልም ትደላ ድያ ኣብ ኤርትራ ሎሚ? ኣብዚ ኩትሻን ኣስተሊንን ገይራ ትኸይድ ኣደ ሪኢኹም ዲኹም? እስኪ ድረኣየ ኢዱ የውፃለይ። እወ ኣነ ኣላ ኣደይ እስኪ በለኒ። እወ ኣደይሲ ከምኡ ኢላ ብግርማ ኣይተቐንጠጠትን ዝበለኒ እስኪ ኢዱ የውፅእ። እወ እስኪ ተሰዲደ ነደይሲ ንኹሉ ዕዳኣ ከፊለሲ ሕጒሰ ኣብ ገነት ኣንብር ኣለኹ ዝበለኒ እስኪ ኢዱ የውፅእ። ናበይ እዩ እቲ ጽላለ ግን? ናበይ እዩ እዚ ዕብዳን? ደጋፊ ብመልሓስካ ኣይኮንካን ደጋፊ ትኸውን። ዝድገፍ መንግስቲ ኸኣ የብልናን ኣብ ኤሪትራ። ባላ ገይሩ ዝድገፍ መንግስቲ የለን። መሪሕነት ህዝባዊ ግንባር ሎሚ ይኮነን ኣብ ሳሕል ከሎ ይተደግፈ። ህዝብና ህዝቢ ኤርትራ ብዕሩቑ ብጥሙዩ እዩ ንመንግስትና ዝድግፍ ዘሎ ኣብቲ ውሽጢ ሃገር ዘሎ። ጠምየ ይበሎን ንመንግስትና፣ ዓሪቐ ይበሎን። መሪርኒ ውትድርና ነዊሕና ኣይበለን። እቲ ጽኑዕ ዕላማ ዘለዎ ኣብቲ ግንባር ኣሎ። 10 ቆልዑ ዘሎ ጾሞም ድፍን ኢሎም ሓድሩ ደቂ ሓውና ደቂ ሓብትና ንሪኦም ኣለና። ነቲ ብኡ ዘሎ ነዃል ከይወተፍካ ዝተዓደኻሉ ኣስተሊንስ ኣደ ቀንጢጥካ፣ ሰይቲ ሓወቦ ቀንጢጥካ፣ ሓወቦ ቀንጢጥካ ዕዳ ከይከፈልካ ናበይ እቲ ዕላማታት? እንታይ እቲ ዕላማታት እስኪ? ንምዃኑ ኤሪትራዊ ዝብል ሓሳብ ኣለና ዶ? ምክንያቱ ዕላማ ኣቦታትና ክስደዱ ከለውስ ኩሎም እዞም ኣብዚ ዘለዉ ተሰዲዶም ዘለዉ ዕላማ ነይርዎም። ኣብ ሰማንያታት ሓዊ ተፊኡ መሬት ወታደር ዝነበረ ሃዲሙ፣ ሲቪል ዝነበረ ኢደ የውፅእኒ ኢሉ ሃዲሙ። ንምንታይ? ካብቲ ዝሑል ኩናት ወይ ካብቲ ዝነበረ ናብ ዝሕል ዝበለ ክሃድም፣ ህይወቱ ከድሕን። ንሕና ከ እንታይ ኣምፂና? ለውጢ ክነምፅእ። ለውጢ እንታይ እዩ? ለውጢ መንግስቲ ድዩ? ኣይኮነን። ለውጢ እንዳ ባራት ድዩ? ኣይኮነን። ለውጢ ስኽራን ድዩ? ለውጢ ዕብዳን ድዩ? ለውጢ ስሬኻ ምሉእካ ምኻድ ድዩ? ለውጢ ከናቲራ ብዊን ባንዴራ ተኸዲንካ ምኻድ ድዩ? ኣይኮነን። ለውጢ ቅድም ቀዳድም ወዲ ሰብ ንነብሱ ክኸውን ኣሎ። ሄኖግ ንነብሰይ ከኮንኩ ነደይ ነቦይ ንሓወይ ንሓብተይ ንሃገረይ ክኸውን ዓቕምን ብቕዓትን የብለይ። ቅድም ነብሰይ ከመሓድር ኣለኒ። ነብሰይ ምስ ኣመሓደርኩ ኣቦይን ኣደይን ቅድም ቀዳድም ይሰርዕ ኣነ። ናተይ እዩ ዝካይዳ፣ ከምቲ ናተይ ትኸድዎ ኣይትኸድዎን። ድሕሪኡ ኣነ ደቀይ ዝሰርዕ ናተይ ባህሪ እዩ። ቅድም እታ ንዓይ ዝወለደት ኣደ ከይዕንቀፋ፣ ከይጠምያ፣ ከይዓርቃ፣ ከርተት ዝበለት ቅድም ብዓይነይ ብልበይ ንዓይ ዘኽብር ኣነ። ከም ናተይ ኩኑ ይብለኩም እየ። ድሕሪኡ ደቅኹም ቅድም ክተኽብሩ ትኽእሉ ኢኹም፣ ሓወቦታትኩም ቅድም ክተኽብሩ ትኽእሉ። ኣደይ ቅድም የኽብር ኣነ ብናተይ ሄኖክ፣ ኣቦይ ከኣ ምስኡ። ቅድሚ እቶም ኣነ ዝወለድክዎም እቶም ንዓይ ዝወለዱኒ እየ ዘኽብር። ዋላ ኣብቲ መጽሓፍ ቅዱስ እውን ኣቦኻን ኣዴኻን ኣኽብር ደኣ እምበር ደቅኻ ኣኽብር ስለ ዝብል ዘየለ። ኣቦኻን ኣዴኻን ኣኽብር ቅድም ኢሉ። ነቦይን ነደይን ክኸብሩ እንተኾይኖም ግን ኣብ እንዳ ባራት ብኻራ ሰብ እንዳሃረምኩ ወይ ርእሰይ እንዳተጨፍጨፍኩ ወይ እናቆተልኩን እንዳተቆተልኩን ኣይኮነን ነቦይን ነደይን ዘኽብር ኣነ። ነደይን ነቦይን ነቲ ሽግር ዘለዎ ብደይ ጫማ ዝኸዱ ንዓይ ከዕብዩ ዝብሰልዕዎ ባጀት ክኽሕሶም ኣለኒ ቅድም። ወረ ሕልፍ ሕልፊቱ ዓድታት ሙሉእ ጸኒቱ ኣስተሊኒ ናይ ሓቦታት ናይ ሞታት ስእሊ ንስእሊ ተዘይኮይኑ ብኣካል ወርቂ ዘይብለን ኣዴታት ኣለዋ። ነዚ ዕዳ ከይከፈልካስ ኣብ እንዳ ባር ከይድካ ብሓንቲ ጓል ምቅታል፣ ብሓደ ገንዘብ ምቅታል፣ ድሕሪኡ ብኡ ከይትገብር ከዓ ናብ ደገፍትን ተቃወምትን። እዚ ናይ ትማሊ ጠንቂ መበገሲ ብዓቕመይ መጽናዕቲ ስለ ዝገበርኩ እዩ። ተቃወምቲ ስለ ዝኾንና ሃሪሞምና፣ ደገፍቲ ስለ ዝኾንና ሃሪሞምና። ናይ መን ተቃዋሚ? ደለይቲ ለውጢ። ለውጢ ብገንዘብ ንስድራኻ ቅድም ለውጥ፣ ህይወትካ ቅድም ለውጥ። ደጋፊ ዝድገፍ መንግስቲ ባላ ገይሩ የብልና። መሸቀጢ ከይንጥቀመሉ መንግስትና። መንግስትና ካባና ዝደልዮ ሓድነትና ጥራይ ክነትርር፣ ንቕሓትን ውዳበን ጌርና ንዓና ቅድም ክንከውን። መንግስትና እዚኣ ቀዳመይቲ ዝደልየ እምበር መንግስትና ምንጩ ኣብ ኤርትራ እዩ ዘሎ፣ ትንፋሱ ኣብ ኤርትራ እዩ ዘሎ፣ ህላዊኡ ኣብ ኤርትራ እዩ ዘሎ። ከም ዜጋታት ግን ተጠርኒፍና ተወዲብና ኣብ ሓደ ክንነብር ንዓና ክጥዕመና ቅድም ቀዳድም። ኣነ ኣባል ናይ ዝኾነ ይኹን ኣባል ህግደፍ ተኾይነ ንዓይ ክጥዕመኒ፣ ንህግደፍ ክጥዕመ ኢለ ኣይኮንኩ፣ ንዓይ ክጥዕመኒ ኣባል ክኸውን ቅድም ግን ክነቅሕ ኣለኒ። እንታይ ማለት እዩ ኣባል ህግደፍ? ኣባል ማሕበረኮም ክኸውን ካርዲ ክሕዝ ከለኹ ቅድሚ እቲ ካርዲ ክፈልጦ ኣለኒ። ዝስምዓኒ ወይ ክፈልጦ ዝኽእል ኣብ ልበይ ክሕዞ ኣለኒ ቅድም። ካብኡ ወፃኢ ግን ኣነ ደጋፊ ኢሎምኒ፣ ኣነ ተቃዋሚ ኢሎምኒ ተሃሪሙ ብኸምዚ እዩ ተላዒሉ። እዚ ሓሶት እዩ። እቶም ደገፍቲ ትበሃሉ ትሕስው ኣለኹም፣ እቶም ተቃወምቲ ትበሃሉ እውን ትሕስው ኣለኹም። ሓሶት ከምኡ ይኮነን እቲ ጠንቂ መበገሲ። ኣብ ኤርትራ ከለና ብጓል ንበኣስ ኢና፣ ኣብ ኤርትራ ከለና ብመስተ ብቁማር ንበኣስ ኢና። እዚ ባህርያዊ ናይ መንእሰይ ተርእዮ እዩ። እቲ ዘሎ የገላግለካ ወይ እቲ ዘሎ ፖሊስካ ኣብ ሕጊ እትወካ። እዚ ኢና ንፈልጥ። ሎሚ እንታይ ኮይኑ? ዝተሃረምካዮ ብገበንካ ክንስኻ ካልእ ኣምፂኻ ኸዓ ጉሩበይ ጉሩብካ ኸዓ ነቲ ሰሪሑ ዝበልዕ ማእዝኑ ምጥዋይ ማለት እዩ። ክንደይ መዓልታት መንእሰያት ከይሰርሑ ትም ኢሎም ኣለዉ። ብቆጠባ ፋይናንስ እንተተሓስቦ ክንደይ ከሲሩሉ እቲ ስድራ ቤት? ክንደይ ከሲሩሉ እቲ ስድራ ቤት? ንገዛ ርእሱ ስነ ኣእምራዊ ሽበራን ራዕድን ከ ክንደይ ኣቢዝ ኮይኑሎ ሰብ? ቆልዑ ከም ድሌተን ከይወፁ፣ ኣንስቲ ከም ድሌተን ከይከዳ፣ ኣሰብኡተን ከይደን ከሲነን ከይሓድራ ተን ኣዴታት ወይ ተን ኣንስትኻ ከብደን ሓቂፈን ውዕላ ሓድራ ኣለዋ። እዚ ንገዛ ርእሱ ኣቢዝ እዩ። ንምንታይ እዩ ግን እዚ? እሱ ድዩ ቀዳማይ መውፅኢና ዕላማታትና እዚ ድዩ? ዕላማታትና ካልእ እምበር እዚ ኣይኮነን። ኣብዚ ቴሌፎን 1100 ንፀሓፈኒ ብዛዕባ እስራኤል ዳርጋ ክልተ ሰሙን ሓሊፉ። እንታይ እዩ እቲ ጠንቂ መበገሲ ኢልካዮ ግን እቲ ሪያሊቲ ከምፆ ድኽእል የለን። ሓደ ካብዞም ለንቀነ ዝተሃርሙ ትራብዓዮም ብሓሶት ቀዳማይ ደረጃ ካብ ኤርትራ ዝወፀ መንእሰይ እዩ። ብሓሶት ቀጣፊ መዳናገሪ። በዚ ምስቲ ሓደ ህግደፍ ይኸውን፣ በቲ ሓደ ልቡ ከዓ ምስ ተቃወምቲ ድኸውን። ኣብ ኩሉ እንታይ ሓዊ መናኸሲ ሓደ ካብቶም ኣርባዕተ ተሃሪሞም ዝበሃሉ ዘለዉ ብጭብጢ ዝፈልጦ ባዕለየ። ሃገራውነት ንዕኡ መልሓስ እዩ። ሃገራውነት ግን ኣይንታዩን እዩ። በዚ ሓጆኻ ሓዞ ብል፣ በቲ ሓደ ከዓ ጉበጦ ብል፣ በቲ ሓደ ከዓ ኣነ ደጋፊ የብል፣ በቲ ሓደ ከዓ ካልእ ዘረባ ዝረብ። እዚ መጀመርያ ኣነ ነብሰይ ክኣምን ኣለኒ። ሓውኻ ሓግዞ ምስ ተሸገረ፣ ምስ ተጸገመ፣ ሞራላዊ ደገፍ ከዓ ሃቦ። ኣብ ዘይዝኾነ ይኹን ደልሃመት ኣትዩ ግን ንዓ ምሳይ እቶ ድብለካ ዓርኪ ሰባር ነቓዕ እዩ። እንታይ ገደሰኩም ተኣትዉ ናብኡ? እንታይ ገደሰኩም ተኣትዉ? ኣነ ኣይኣቱን እየ። ንዓይ ክኣትወለይ ሰብ እውን ኣይደልን እየ። ኣነ ካብ ዝኾነ ተሓሪመ ክነብር ይኽእል እየ። ንምንታይ? ንስርሐይ ከሳልጥ። ኣብ ደስ ዝበለኒ ቦታ ደይ ክንቀሳቐስ ክኸውን እየ። ንምንታይ? ንዓይ ክጥዕመኒ። ነቲ ዝሰርሖ ዘለኹ ስራሕኻ ከሳልጥ። ኣብ ዝጥዕመካ፣ ኣብ ዝደለኻዮ ግዜ ድሌትካ ምስ ገበርካ፣ ደጋፊ ስለ ዝኾንኩ ተሃሪመ፣ ተቃዋሚ ስለ ዝኾንኩ ተሃሪመ ዝበሃል ግን ካብ ሓቂ ዝረሓቐ እዩ። እቲ ሓቂ ካልእ እዩ፣ እቲ ጠንቂ እውን ካልእ እዩ። ብጠንቁ ከም ዘለዎ ዘቕርቦ ሰብ ግን፣ እዚኣ እኮ ተሌፎነይ ሓደ ሰብ ግን ክድውለላ ኣይክእልን እዩ። ደውሉለይ እኮ ኢለ። ግን ጠንቂ ኣይተፈልጠን ዘይኮነስ ነፋታትሕኡ ዝምልከት ሽግር ከ እንታይ እዩ? ካብ ኤርትራ ክትብገስ ከለኻ ደጋፍን ተቃዋምን ክትብል ኢልካ ኣይኮንካን ወፂኻ ዘለኻ። ነቲ ዕርቃን ናይቲ ገዛ፣ ነቲ ቡኮ ናይቲ ገዛ ክትኣሊ ወይ ከዓ ክትውትፍ ዳ እምበር ካልእ እዚ ስቕ ኢልካ በለካ ለኻዓካ ኣነ ደጋፊ እየ፣ ኣነ ተቃዋሚ እየ ክንብል ወፂና ኣይንፈልጥን። ደጋፊ ዝበሃል ከዓ ብስነ ሓሳቡ በሊሕ፣ ብተግባሩ ጽፉፍ፣ ብውዳቢኡ ሓያል፣ ብመንነቱን ብሃገሩን ብኽብረቱን ከዓ ብንቕሓት ክኸውን ኣሎ። ደጋፊ እየ እንዳበልካ እኮ ዘይተኣደነ ኣብዚ ፖስት ክገብራ ድውዕላ ድውዕሉ እኮ ኣለዉ እዮም። ደጋፊ ንደጋፊ ብግሩፕ ክተናቑት እዚ ትሕተ ሃገራውነት ከዓ ይበሃል። እዚ ትሕተ ሃገራውነት በውራጃ ጥራሕ ከይመስለኩም። ኣብቲ ሓማሴን ክልተ፣ ኣብቲ ኦኮሎ ግዛይ ሰለስተ፣ ኣብቲ ሰራየ ክልተ ሰለስተ፣ እዚ ከዓ ኣሎ እኮ። ካብቶም ናይ ለውጢ ዝበሃሉ ድኸፍኡ ክበኩም እየ። ዳሕራይ እቶም ትድውል ዘለኹም ኣነ ክበኩም እየ። ድኸፍኡ እሳቶም ከዓ ኣለዉ እኮ እዮም። ንቕሓት ዘይብሉ፣ ውዳበ ዘይብሉ፣ ክበካየ ጽናሕ ስነ ስርዓት ግበር፣ መን ኢኻ ትድውል ዘለኻ? ንቕሓት ዘይብሉ፣ ውዳበ ዘይብሉ ከዓ ከምዚ ዓይነት ኣይኮነን። ቅድም ሓፋሽ እንቃሕ ወደብ፣ ድሕሪኡ ኢኻ ይዕጠቕ። ስለምንታይ? ከይተወደበ፣ ከይነቕሐ ብረት ሂብካዮ ሽፍታ እዩ ዝኸውን። ሃገራዊ ንቕሓት ዘይብሉ፣ ሃገራዊ ውዳበ ዘይብሉ ኸዓ ሃገራዊ ዕጥቂ ክዓጥቕ ዓቕሚ የብሉን። መምፂና እንተንፈልጥ ግን እዚ ባእሲ እዚ ኣይፍጠርን እዩ። ኣበይ ናይ ዘመን ኢና ግን ዘለና? ኣብ 21 ክፍለ ዘመን። ኣሜሪካዊ ንሓንቲ ኡጋንዳዊት ኣፍንጫ ዘይብላ ከይዱ ምርዖ። ዓሌታ ይፈልጦ፣ ሃይማኖታ ይፈልጦ፣ ጥራይ ፈትይዋ። እዚኦም ኣብ ሓደ ሓቢሮም እንዳነበሩስ እታ ጅግና ዋዕሮ ኣደ ኣብኡ ዝወለደቶም፣ ኣብኡ ዘፍረየቶም፣ ጠምያ ጸሚኣ ዓንጊላ ዘዕበየቶም ዝኣ ኣብ ስደት እንታይ ኮይኖም እዮም ከም ደቂ ዛግራ ዝፈላለዩ ዘለዉ? ነዚ መንእሰይ ሕቶ ክገድፈሉ እዩ። መልስዎ ግን። እታ ኤርትራዊት ኣደ እንታይ ኢላ ልኢኻትኩም? እንታይ ኢላ ኣዕብያትኩም? ምቅታል ምቅታሉ ደኣ እሞ ጸላኢ ተፋጠጥ ዘይነበረ፣ ንምንታይ ደኣ ብረትና ገዲፍና መጺና? ሓው ንሓው ምቅታል ከ ኣብዚ ዘለናዮ ዘመን ጽቡቕ ድዩ? ካበይ ዝመጸ ባህሪ እዩ ኸ? እዚ ባህርያት እዚ ናትና ባህሪ ኣይኮነን። ብባህልና ተራእዩ ኣይፈልጥን እዩ ኣብ ዓድና። ብባህርና እውን ከምኡ ሰባት ኣይኮንናን። ንዝተጸገመ ሰባት ንሽገር፣ ንሕግዝ፣ ንዝዓረቐ ንኸድን፣ ንዝጠመየ ነዕንግል፣ ንዝጸምአ ኸኣ ነርዊ። እዚ ባህሊ ናትና። ካብዚ ባህሊ ወጺኻ ወዲ እዚኣ ጓል እዚኣ ግን ከምኡ የለን ኣብ ኤርትራ። ካበይ ደኣ መጺኡ እዚ ሕጂ? መፍትሒኡ ንዝምልከት ግን ዝኾነ ይኹን ብስለ ሃገር እየ ኢልካ ምሽቃጥ ኣይኮነን። ብስለ ፍትሒ ዶ ዋላ ለውጢ ኢልካ ምሽቃጥ ኣይኮነን። ተምጾ ትፈትሖ ሽግር የለ፣ ደጊፍካ ጠጠው ተብሎ ባላ ኸኣ የለን። ኩላህና ኤርትራውያን ማዕረ ከም ስኒ ኣድጊ እታ ሃገር ማዕረ ትብጽሓና። ንዓይ ንሄኖክ ከምዛ ጽፍሪ እዚኣ ትብጽሓኒ ንኹሉ ኤርትራዊ። ሓለፋ ኣላትና ኣብታ መበቆል ዓደቦይ። ኣብኣ ኸኣ ልክዕ ምስቶም መበቆል ዓደቦይ ማዕረ ክንድዛ ጽፍሪ ኣድጊ ትብጽሓኒ። ከምዛ ጽፍሪ እያ ትብጽሓኒ። ካብኡ ሓለፈ ተረፈ ኤርትራ ባሕሪ ብምሉእ ናተይ ኣይኮነ፣ ዋላ መሬት ብምሉእ ኣይኮነ፣ ሰማይ ምሉእ ናይ ብምሉእና ነንጥቢ በጽሓና። ከምዛ ኮኾብ ነጥቢ ነጥቢ ንኹላህና ማዕረ ትብጽሓና። እዚ እንድሕር ኮይኑ፣ እቲ ጠንቂ መበገሲ ግን እንታይ እንድሕር ዝብል ኮይና፣ መውፂና ስለ ዘይንፈልጥ ጥራይ ኢና። መውፂና እንተዘይፈሊጥና፣ ዝኾነ ይኹን ሰብ ኩሉ ግዜ ኮምፓስ ዘይብላ መርከብ እዩ ዝኸውን ዘሎ። ሓደ ዕቡድ እኮ ኣብ ጽርግያ እናተጻረፈ ከይዱ፣ ምስኡ ትጸርፎ ዲኻ? ኣይትጸርፎን ኢኻ፣ ዕቡድ እዩ። ኣብዚ ፌስቡክ ጻረፋ ዶ ኣለዋ? ኣብዚ ፌስቡክ ድሌተን ንገብራ፣ መሙሰን ክንዓብድ ኣይኮንናን። እቶም ዝዓበዱ እንታይ እዮም? እቶም ዝዓበዱ ደድሕሪኦም ክንዓብድ ኣይኮንናን። ዝተጋገየ ሓውኻ ንቑሕ እንድሕር ኮንካ ኣርሞ። ኣርሞ። ሕጊ ስለ ዘሎ ኣብቲ ዓድኻ ብሕጊ ሓዞ። ክትቀትሎ እታ ትበኪ ዘላ ኤርትራዊት ዘይኮነትን እያ። ክትቀትላ እታ ትበኪ ዘላ ኤርትራዊት ዘይኮነትን እያ። እቲ ሬሳ ትሰዶ ዘለኻ ናብ መን ኢኻ? ንኢትዮጵያ ኢኻ ትሰዶ ዘለኻ። እቲ ድስንክል ዘሎ ጾማ ትሓድር ዘላ ኤርትራዊት ኣደ እኮ እያ። ካብዚ ዘለናዮ ውጻኢ ጠቕላላ ንዓና ንኤርትራውያን ኣየዋጻናን እዩ። ብኸምኡ ኸኣ ኣይኮንናን ተሰዲድና። ቅድም ዘውጻእናዮ ዕዳ ቅድም ንኽፈል። ኣነ ደጋፊ እየ ብጹእ እየ፣ ኣነ ተቃዋሚ እየ ብጹእ እየ ዝበሃል ግን ካብ ሓቂ ዝረሓቐ እዩ። ኩሉ ናይ ደገ ምትእትታው ኣለዎ። ሓፋሽ ይንቃሕ ይወደብ፣ ክንነቅሕን ክንውደብን እካ እዩ ዘለና። እቲ ዕጥቅና ኸኣ እንታይ እዩ? ሃገራዊ ፍቕሪ፣ ሃገራዊ ሓድነት እዩ። ሃገራዊ ሕድሕድ ምክብባር እዩ ዝኸውን ዘሎ። ከው ሓለፈ ተረፈ ግን እዚ ኣይባህርናን እዩ። እዚ ኸኣ እቲ ጠንቂ ዕላማታት ከኣ ኣይኮነን፣ መፍትሒኡ ግን እዚ ጥራይ እዩ። ምናልባሽ ማሕበረኮም ኤርትራውያን ኣብ እስራኤል ኣብዚ ጉዳይ እዚ እንታይ ተራ ኣለዎ? ዓቢ ተራ ኣለዎ። ሰብ እንዳተቓትለ እስከ ሓንሳእ ክንሪኦ ኢና፣ እስከ ሓንሳእ ንጽናሕ ዝበሃል እንድሕር ኮይኑ ጌጋ እዩ። ብኣግኡ መዕለቢ ክግበረሉ ኣለዎ። ማሕበረኮም ማለት ኣካል ህዝቢ እዩ፣ ዝተኣከበ ህዝቢ ማለት እዩ። ንዕኦም ነቲ ማሕበረኮም ዝመርሑ ኸኣ ነዚ ጉዳይ እዚ ቀልጢፎም ከደቅስዎ፣ ቀልጢፎም ከኣ ከረጋግእዎ ኸኣ ኤርትራዊ ግዴትኦም እዩ፣ ኤርትራዊ ሓላፍነቶም እዩ። ዝኾነ ጓል ይኹን ወዲ እቲ ማሕበረኮም ታራ ኣብዚ ምትዕጽጻፍ ክገብር ከኣ በዚ ኣጋጣሚ ምሕጽንታ የቕርብ ኣነ። ትበኪ ዘላ ኤርትራ ኣደ ኤርትራዊት እያ። ትሓዝን ዘላ እሳ፣ ጾማ ትሓድር ዘላ ወዳ ሰንኪሉ ተሃሪሙ ኤርትራዊት ኣደ። ንመን ደኣ ኢና ክነኽስብ እሞ? ወያነ ደኣ እሞ እንታይ ገይሮምና? ወያነ ደኣ ክጸርፉ ደሊኹም ኢኹም። ነንሕዲኦም ኣይጻረፉን እዮም። እዚ ኩሉ ዝኸፍአ ግብሪ ወያነ እንዲ ገይሩ፣ ስርዓት ወያነ እንዲ። ህዝቢ ትግራይ ግን ኣይጸርፎን እዩ። ነንሕድሕዲኦም ኣብ ትግራይ ክተሃራረሙ ዲኹም? ኣይኮነን። እቲ ሓቂ ካሊእ እዩ። እሶም ኣብ ማእኸልና ኣትዮም ንዓና ተመሲሎም ነንሕድሕድ ኣቃትሉና፣ ነንሕድሕድ ከኣ ተሃራርሙና። ነዚ ንሕና ብምንታይ ክንገብሮ ኣለና? ንሕና ኣብ ምትዕጽጻፍ ኢና ክንጎይ ዘለና። ተዓጻጺፍካ ከ እንታይ ኢኻ ትገብሮ? ነቲ ዘሎ ሽግር ቀልጢፍካ ብኮ፣ ነቲ ዝተጋገየ ተጋግየ ኢልካ ደድሕሪኡ ኣይትጎይንኻን። ከመይ ጌርካ ትእርሞ? እቲ ጠንቂ መበገሲ እንድሕር ዘይፈለጥካ ኢኻ፣ ዝኾነ ተቃዋሚ ኢልካ ኣይትሃርሞን ኢኻ፣ ዝኾነ ደጋፊ ኢልካ ኣይትሃርሞን። እንታይ ዝገበረ ሰብ? ኣብ ምንታይ ውዒላ እታ ኣደ? ኣብ ምንታይ ውዒሉ ትቦ? እታ ጾማ ትሓድር ኤርትራዊት፣ እታ ትነብዕ ኤርትራዊት፣ ኢትዮጵያዊት ዶ ትበክለ? ኣብዚ ዘለናዮ ዘመን ግን ማሕበር ለማኖ ትግራይ እንታይ እዮም? ሃመማሲ ንንህብሲ እንታይ ገብሮም ኣሎ? የባእስዎም ኣሎ። ሃመማ እኮ እዮም። ኣብቲ ማእኸልኩም ከለዉ እዮም ደቂ ማሕበር ለማኖ ትግራይ። ኣብቲ ማእኸልኩም ከለዉ እዮም ደቂ ማሕበር ለማኖ ትግራይ። እዚኦም ደኣ ጎድኦ ሓወሲ ንስኻትኩም ትስሕንዎ? እንታይ ትገበርኩም እዮም? ኣበየና ኢኹም ዘለና? ወረ 21 ክፍለ ዘመን ዘይኮንና ኢና ዘለና። ኣብ ኤሽያ ዘይኮንኩም ኢኹም ከ ዘለኹም? ኣብ ኣፍሪቃ ከማን ድየለ እዚ? ንምንታይ ከምዚ ዓይነት ዝፍጠር? ስለዚ ብኣግኡ ነዚ ኸኣ ኣባላት ማሕበረኮም ኤርትራውያን ኣብ እስራኤል እውን እቶም ብፍላይ እቶም ኣቦ ወንበራት ነዚ ብቐጥታ ኸኣ መዕለቢ ክትገብርሉ በዚ ኣጋጣሚ ብስም ኩሉ ዝተኸታተለ መደብና መደብ ደቂ ሓደ ልቢ ንምሕጸነኩም ማለት እዩ። ኣሕዋት ንኣሕዋት ኣብ 21 ክፍለ ዘመን ብኻራ ክቃተሉ ብጥርሙዝ ክጫደዱ ርኢናን ሰሚዕናን ኣይንፈልጥን። ሰሚዕና ኣሜሪካውያን ርኢኹሞም ኣይረኣናን፣ ቻይናውያን ርኢኹሞም ኣይረኣናን፣ ጃፓን ርኢኹሞም ኣይረኣናን፣ ኢታልያውያን ርኢኹሞም ኣይረኣናን፣ እስራኤላውያን ርኢኹሞም ኣይረኣናን። ዋይ ደኣ ንሕና ኤርትራውያን ከምኡ ኮይና? ስለምንታይ? ስለምንታይ? መልሲ ንዓኹም። ስለምንታይ ኤርትራውያን ብጥርሙዝ ንቃተል ኣብዚ ግዜ እዚ? ስለምንታይ ኤርትራዊት ኣደ ደቃ ኣስዲዳስ መሻ ሬሳ ትጽበ ናይ ደቃ? ኣብ ዓለም ካብዞም ኩሎም እንስሳታት ቀልጢፉ ዘይርድኦ ኣድጊ እዩ። ኩሎም እንስሳታት ኣክቲቭ እዮም። ኣድጊ ድሕሪ 2 ዓመት እዩ ዝርድኦ። 7 ዓመት ኣብዚ ፌስቡክ ግዕርና ኣለና ንሓድነት ክንብል፣ ንፍቕሪ ክንብል፣ ሕድሕድ ምክብባር ክንብል። ኣብዚ ብብሬን ምቅታል የለን። ምንቃሕ ክበሃል ከሎ ከዓ ንቑሕ ኤርትራዊ ክኸውን እንድሕር ኮይኑ ዋላ እናፀረፎ ትም ኢሉ ክኸይድ ኣለዎ። ስለምንታይ ፀሪፍካኒ ኢሉ ከዓ ከረድኦ እዩ ዘለዎ እምበር ካራ ሒዙ መፂካ ካራ ሒዝካ ኣይትፀንሑን ኢኻ። ሽጉጥ ሒዙ መፂካ ብሬን ሒዝካ ኣይትፀንሑን ኢኻ። ኣብዚ ዘመን እዚ ንመን ክጥዕሞ? ፈራሕ በልካ፣ እወ፣ ፈራሕ ነዲኡ ኣትዋ፣ ግደፎ። ኣብ ጉዳይ ስራሕኻ ጥራይ ግበር። መፂኦም ሃርሙኻ፣ ስቕ ኢልካ ኣይኮነን መፂኻ ድህረም። ምናልባት ድዃኩን ተዓፅዩ ኣሎ ናይ ደገፍቲ ገለ መለ። መበገሲ ጠንቂ እንተትነግሩና፣ ነቲ ድዃኩን ድዕፁ ነገር ኣይኮነን። ንምንታይ እዩ ተበጊሱ ግን? ኣልዕል ኣቢሉ ኣይኮነን ተበጊሱ። ቅድሚ እዞም ኣርባዕተ፣ ቅድሚኡ ዝነበረ ጠንቅታት ነይሩ ዶ ኣይነበረን? እቲ መልሲ ንዓኹም እገድፎ። ብናተይ ዝኣከብክዎ ሓሳባት ግን ኣሎ። ዋይ ግን ንምንታይ ኣብ 21 ክፍለ ዘመን ብጥርሙዝ ዝቕደድ እግሩ ስበር ንምንታይ ከብዱ ቅደድ? ሞይቱ ሬሳ መዋፅእ ባዕልኹም፣ ቀተልቲ ባዕልኹም፣ ተቐተልቲ ባዕልኹም። ኣብ እስራኤል ዘለዉ ከዓ እሞ ፍሉያት ዝበልኩም መንእሰያት እዮም። ትጋገዩ ግን ኣለኹም። ነዚ ጉዳይ እዚ ምስ ዝምልከቶ ኣካል ጌርኩም ቀልጢፍኩም ክትፈትሕዎ። ፈቲሕኩሞ ቅድሚ ሕጂ። ንምንታይ ሕጂ ኸ ተበጊሱ? ክዝሕልካ እዩ ዘለዎ ሕጂ። ከመይ ትውዕል ኢልካ ኣብ እስራኤል ተደዊልካ ብዋርድያ ከይድ ኣለኹ። ገለ ሒዘ ከይድ ኣለኹ። ከምዚ ኢለ ክንድዚ መዓልቲ ኣይሰራሕኹን። ኣይትደውል ናቕፋ። እታ መን ኢኻ ናቕፋ ዲኻ ትብል ዘለኻ? ኣይትደውል። ዝኾነ ሰብ ከይትድውል። እንታይ ኾንካ? ሰለስተ መዓልቲ ይስራሕኹን፣ ሓሙሽተ መዓልቲ ይስራሕኹን። ንምንታይ? ሓሙሽተ መዓልቲ ዝኸሰርካያ፣ እታ ሃገር ክንደይ ከሲራ ኣላ? እቶም ስድራ ቤትካ ክንደይ ከሲሮም? ህይወትካ ኸ ክንደይ ከሲራ ኣላ? ኣብ ከምኡ ዓለም ዘብፅሕ ኣይኮነን። ጠንቂ መበገሲ ናይቲ እንዳባራት ዝበኣስ ዘሎ ግን ከምዚ ዝበልኩኹም፣ ዋላ እኳ 100 ፍልጦ ተዘይብለይ፣ ሓደ ካብኦም ግን እዚ ወዲ ጎመት ዝበሃል ኣንጭዋ ክልተ ዓንዴል፣ ሓደ ካብቶም ኣብ መንጎኹም ኣትዩ ንባእሲ ዝፈጥር ዘሎ ዘይረብሕ ሓደ ሕሱር ፍጥረት እዩ። ሕሱር ፍጥረት። ምስቲኦም ኢድ ኣለዎ፣ ምስቲኦም ኢድ ኣለዎ። ኣብ ክልቲኡ ኸዓ ከም ሃመማ ስቕ ኢሉ ዝበልዕ እዩ። ደጋፊ ኮይነ፣ ከምዚ ኮይነ፣ መን ዓዲሙ የምፅኦም? እቶም ደሃርሙ እንታወት እዮም? እዚ ኸዓ ኣብ ኩሉ ሽርሕን ጉርሕን ዘሎ ነዚ መንእሰይ ግን ክትፈልጦ ግባእካ። ንምንታይ ኢና ንነቅሕ? ንምንታይ ኢና ስቕ ኢልካ ገይሮሞ ኢልካ ትግበር? ስራሕ ዝሰኣነ መዓኮር ውቀት ዝበሃል መስል ኣሎ። ስራሕ ዝሰኣነት ፈላሲት ቆብዒ ቀዲዳ ትሰፊ ዝበሃል ኣሎ። ሰብ ስራሕ ኣብ ከምዚ ዓለም ከይትኣትዉ። እቶም ስራሕ ዘይብሎም ከ? እሱ ኸዓ ስርሖም እዩ። እዚኦም ከ? እቶም ለባማት ከዓ ካብዚ ወፂኦም ስድሮኦም ከኣልዩ ግበርዎ። ኣብ ከምዚ ዕንክሊል ግን ኣይንእቶ፣ ኣብ ከምዚ ግን ኣይንቃተል። ሓደራኹም ኩሉ ኣነ ንዓይ ጸላም ዓይነይ እዩ ብሌን ዓይነይ። ተቃዋሚ ኹን ደጋፊ ኤርትራዊ መንነት ዘሎ ንዓይ ብሌን ዓይነይ እዩ። ብናተይ ክሪኦ ከለኹ ካብ መርገጺየይ መጀመርያ እውን ከምኡ እዩ። ዳውን ዳውን ብጽርግያ ዝብል ጥራይ ሰብ ዝጸልእ ኸውን። ኣቦን ኣደን ዝኸፈለ እዩ ሰብ። ሓሳቡ እዩ ተፈልዩ እምበር መንነት ናቱ እዩ። ዋጋ ከፊሉላ እዩ ነታ ሃገር። ዋጋ ዝኸፈለላ ማንም ከኣ ዝሕድጎ ዝምንጥሎ የለን። ንዕኦም ዝልእኽዎም ኣብታ ሃገር ክኣትዉ ድዮም ኣይክኣትዉን ኣላሁ ኣዕለም። ንዕኦም ዝኽልክሎም ሰብ ግን የለን። ኩሉ ሰብ ሓደ ኣይኮነን ኣተሓሳስቡ። ሓደ ኣሎ ጸጋም፣ ሓደ ከኣ የማን ኣሎ። ንኹሉ ጠርኒፉ ዝኸይድ ግን ሓደ በሊሕ ርእሲ ክህሉ ኣሎ። ሰውራ ኤርትራ እኮ ናይ ኩሉ ሰብ ኣይኮነን። ሰውራ ኤርትራ እኮ ናይቶም ዕዉታት፣ ናይቶም በላሕቲ ርእሲ እኮ እዩ። ኣብ 80ታት ገዲፎማ ካናዳ፣ ኣሜሪካ ዘለዉ እኮ ኣለዉ እዮም። ኣብ 70ታት ራሕሪሖማ ጅቡቲ፣ ኡጋንዳ ዘለዉ እኮ ኣለዉ እዮም። ሰውራ ኤርትራ ግን ናይቶም ዕንቅርቢት ተመን እናበልዑ ዝወጹ እዮም። ናይቶም በላሕቲ ሰብ ርእሲ። ኩላህና ኸኣ ደቂ ሓደ ስድራ ደኣ ንኹን እምበር ዝተፈላለየ ሓሳብ ኣለና። መንነት ግን ሓደ ኣለና። ንመንነትና ኢና ክነኽብር ዘለና እምበር ነቲ ፍልልይ ዘሎ ሓሳብ ኣይኮንና። ንዕኡ ክንቀትሎ ተኾይንናኸ ሓደ ለባም፣ ሓደ በሊሕ መራሒ ክህልወና ኣሎ ኣብ ዘለናዮ ዓዲ። ካብኡ ሓለፈ ተረፈ ግን ስቕ ኢልና ምቅታል፣ ምትህርራም ኣብ 21 ክፍለ ዘመን እዚ ብህይወትካ ከለኻ ሬሳ ምባል ሞት እዩ። እዚ ናይ ዝሞቱስ ምዉታን ማለት። ኤርትራዊት ኣደ ከምኡ ኣይትወልድን እያ። ስለዚ ልቢ ግበሩ፣ ልቢ ግበሩ። ጠንቂ መበገሲ ኣለዎ፣ እቲ ጠንቂ ከኣ ፍለጥዎ። ካብ ከምዚ ስቕ ኢልኩም መሳኺን ትሃርሙ፣ ንዕኦም ዝልእኽዎም ትፈልጡ እኮ ኢኹም። ሓንሳእ ጆን ዓንድና ትብሉ፣ ሓንሳእ ወዲ ጓዕሽም ትብሉ፣ ሓንሳእ ገለገለ ትብሉ። ንዕኦም ዶ ምሓዝ ኣይቀለኩም? መበገሲኦም እሶም ድሕር ኮይኖም ሓዝዎም። ንዝኾነ ሰብ ግን ኣይቅተልኒ፣ ንዝኾነ ሰብ ግን ኣይህረምኒ። ስለዚ ኣብ 21 ክፍለ ዘመን ኤርትራዊ ብኻራ ተሃሪሙ፣ ጥርሙዝ ተሃሪሙ፣ ነደ ኤርትራዊት ብሳንዱቕ ክኸዳ ከሎ ሓዘን፣ ሰንኪሉ ብዓረብያ ክኸዳ ከሎ ሓዘን። ስለዚ ኣብ ጃፓን ኣይረኣና፣ ኣብ ኣሜሪካ፣ ኣብ ካናዳ ግን ንሕና ባና ንረኦ ኣሎ። ግን ንንቃሕ፣ ንወደብ፣ ውዳቤናን ንቕሓትናን ከኣ ንፍቕርን ሓድነትን ደኣ እምበር ንጽልእን ቅርሕንትን ኣይንግበር ሓደራኹም። ምኽንያቱ ረብሓ ስለ ዘይብሉ። እታ ኣብ ኤርትራ ዘላ ኣደ፣ እታ ኣብ ኤርትራ ትነብዕ ዘላ ኣደ፣ እቲ ኣብ ኤርትራ ዘሎ ዕሩቕ ኣቦ መን እዩ ደባሲኡ? እቲ ተሰዲዱ ዘሎ፣ እቲ ክሓልፈለይ ኢሉ ዘለዎ ጥሪት ሸይጡ፣ ቅሙጥ ገንዘብ ኣውፂኡ ካብ ባንኪ፣ ገዝኡ ሸይጡ፣ ለሚኑ ዝሰደደ ኣደ ኣቦ፣ ኩላህና ናይ ኩላህና ኣዴታት ዘይኮናን እዩ። ናይ ኩላህና ስድራ ቤት ዘይኮኑን እዩ። ናይ ኩላህና ስድራ ቤት እንድሕር ኮይኖም፣ ናይ ኩላህና ኣዴታት እንድሕር ኮይኖም፣ ዋይ ደኣ ነንብዕል። ካብዞም ተሃሪሞም ዘለዉ ኣርባዕተ ዲኹም ትብሎም ሰለስተስ፣ እቶም ዝሃረሙ ኸ ኣዴታቶም እኮ ኣብኡ እየን ዘለዋ። እተን ዝነብዓ ዘለዋስ ኣሕዋቶም ኣይኮናን ድየን? እቶም ዝነብዑ ዘለዉ ኣቦታቶም ዶ ኣይኮኑን ድዮም? እታ ጾማ ትሓድር ዘላ ኣብ ዓረብያ ኮፍ ኢሉ ወዳ ዘሎ ኣዴታት ኤርትራውያን ዶ ኣይኮኑን? ብኸመይ ደኣ ኤርትራውያን ተሓልዩ? እስኪ እተን ደለይቲ ለውጢ ዝበሃሉ ንኤርትራ ለውጢ ትደሊላ? ንኤርትራዊት ኣደ ትሓዝኑላ? ወንምንታይ ደኣ ወዳ ትቆስሉላ? እስኪ እቶም ደገፍቲ ትበሃሉ ኸ ንኤርትራዊት ኣደ ትሓዝኑላ? ወይ ንኤርትራዊት ኣደ ተኽብርዋ? ስለምንታይ ደቃ ትሃርሙላ? እስኪ ንክልቴኹም ሕቶ፣ እቶም ደገፍትን ተቃወምትን፣ ንምንታይሲ ኤርትራዊት ኣደ ትነብዕ? ስለምንታይ ትሓዝን? እሱ ድዩ ዓስባ ካባኹም? እሱ ድዩ ዓስባ ካብ ኤርትራዊት ኣደ? ንምንታይ ደኣ እሞ ኣብቲ ግንባር ዘሎ ደኣ ከማና ብጥርሙዝን ብኻራን ዘይተሃራረም? ኩሉ ናብርኡ ራሕሪሑ እኮ እዩ ንደቡብ ገጹ ዝጥምት ዘሎ። ኩሉ ናብርኡ ገዲፉ። ንምንታይ እዩ ግን? ንኤርትራ ዝሓልየላ ወዳ ኣይቀትለላን እዩ። ንኤርትራ ዝሓልየላ ወዳ ኣየሰንክለላን እዩ። ንኤርትራ ዝሓልየላ እሱ እዩ ዝስዋኣላ፣ እሱ እዩ ዝስንክለላ። ንኤርትራ ዝሓልየላ ብጉሩብ ዓሌተን ዓሌትካን ከኣ ኣይመቓቐልን እዩ። ምናልባት እቶም ደገፍቲ ትበሃሉ፣ ንሕና ከምኦም ገይሮምና በዲሎምና፣ እቲኦም ከኣ ከምኦም ዝብሉኹም። ኤሪትራውያን ድዮም ከ ካብ ከምዚ ዋጋ ምኽፋል መጽናዕቲ ትጠንቂ መበገሲ ምፍላጥ ሓይሽ። ሓያላት ሰብ ርእሲ ንኹን። ህዝባዊ ግንባር ካብ ኣዲስ ኣበባ ፈንጂ ተሰኪሙ ዝመጸ፣ ኣብ ኣስመራ ምስ መጸ ነቲ ኣብ ኣስመራ ዝተቐበሎ ኣብቲ ዝበዝሐ ህዝቢ ዝቕመጠላ ኣብኡ ዝተኸላ እዩ ገበነኛ። እቲ ካብ ኣዲስ ኣበባ ዝመፀ ኣይኮነን። ነዚ ኢኻ ዋጋ ትኸፍለሉ። ነቲ ቀንዲ ምስጢር ክትሕዝ ዋጋ ክፈሉ፣ ግዜ ክፈሉ። ምስጢር መበገሲ ከይፈለጥካ ግን ኢሎሞ ኢልካ በበትርኻ ኣልዒልካ ምጉያ ኣይኮነን። እዚ ናይ ሓደ እንስሳ ኣብ ዓለም ብሕጂ ገና ንዓለም ዘይፈልጣ እንስሳ እዩ። ክዳን ዘይብሉ እንስሳ፣ ጉሪላ ንበሎ ዋላ ዝኾነ እንስሳ ንበሎ። በትሪ መሽትካ፣ ኸራ መሽትካ ኣይኮነን ዝጉየ። ኣብ ኤርትራ የለን። ካበይ መፂና? 21 ክፍለ ዘመን እኳ ኢና ዘለና። ቅድሚ እቶም ዝማዕበሉ ኣፍሪቃ ዝማዕበልና ኢና። ዝደሓርና ግን ንሕና ንምንታይ ንኸውን? መፍቶ ዓረብ ንኸውን? ወይ ዳ ብዛዕባ ሲርያ ነቃሽሽ ንሕና? ወይ ዳ ብዛዕባ ሊብያ ንዋራዘ? ስለምንታይ ዳ ብዛዕባ ዒራቅ ንዛረብ? ካብኦም ዳ ንሕና ደይ ንኸፍእ? ሓያል መንግስቲ ኣለና ኮይኑ እምበር ንሕና ንኸፍእ። ዒራቃውን እንታይ ዳዕሽ እኮ ኢና ንሕና፣ ትፈልጡ ዶ? ሓው ንሓው ዝቐትል፣ ሓው ንሓው ዝሓርድ ዳዕሽ ትፈልጡ ዶ? ድሮጋ ሰትዮም ዝቐትሉ፣ ዝሓርዱ፣ ዝስሕቑ ብኣእምሮኦም ከይመስለኩም። ሰብ እናተቐትለ ዝስሕቕ ሰብ የለን። ድሮጋ ወሲዶም እዮም ሰብ ዝቐትሉ፣ ድሮጋ ወሲዶም እዮም ሰብ ዝሓርዱ እምበር ኣእምሮ ዘለዎ ከምዚ ከማይ ከምዚ ከማኹም ዓይነት ኣይኮነን። ሰብ ክሓርዱስ ደም ካብ ሰብ ክወፅእ ከሎ ደስካሕካሓካ እዩ። ኣእምሮ ተለካ፣ ሕልና ተለካ። ስለዚ ካብ ነዚ ሕነ ምፍዳይ ነቶም ጠንቂ መበገሲ ትብልዎ ኩሉ እቲ ምንጪ ኣክብዎ፣ ብሕጊ ከዓ ብክሳዶም ኣንጠልጥልዎ። ብሕሜታ ኣይትዛረቡ። ቤለካ ለኽዓካ ኣይትበሉ። ጆንያ በጊስዎ፣ ወዲ ጓዕሽሚ በጊስዎ፣ እቲ ሓደ በጊስዎ። ሓቀኛ ምንጪ ንምፅራይ ሽማግለ እንደምዘዙ። ሽማግለ መዚዝኩም ካበይ ይብገስ ምንጪ እኮ ሓያል ስለያ እንደኹን ካበይ መበገሲ ክትፈልጡ ኢኹም። እቲ ትማል ዝተባሰኸ ብቁማር ድዩ ብጓል ድዩ ብመስተ ድዩ ፍለጥዎ። ኢሎሞ ኢልኩም ግን ናብራኹም ኣይትበትኑ። ኢሎሞ ኢልኩም ነንሕድሕድኩም ካራ ሒዝኩም ዋላ ጥርሙዝ ሒዝኩም ኣይትውፁ። ጠንቂ መበገሲ ደሊኻ መፍትሒ ከዓ ቀሊል። ስለዚ ምናልባት ኣብዚ ንሕና ካልእ እኳ ኣይንብልን፣ ማሕበረኩም ግን ዓቢ ተራ ኣለኩም፣ ዓቢ እጃም ኣለኩም። ብኣጋ ነዚ ተፈጢሩ ዘሎ ግን ስለቲ ኣብ ኤርትራ ዘላ ኣደ፣ ስለቲ ኣብ ኤርትራ ዘሎ ኣቦ ኢልኩም ግን ብኣጋ ነዚ ነገር እዚ ክትጓየዩ ኣለኩም። ምክንያቱ እዚ ኣብ እስራኤል ዘሎ ናይ ስነ ኣእምራዊ ጭንቀት ዝፈጠሮ እየ ድብል ኣነ። ከምዚ ዓይነት ምቅታል፣ ከምዚ ዓይነት ምትህርራም ኣብ ዝኾነ ይኹን የለን። ኣለና እኮ ዘለና እውን ኣለውና እኮ እዮም ፅርግያ ፅርግያ ድእዊ፣ ኣለውና እኮ እዮም ጉያ ውሕውሕ እንዳበሉ ዝኸዱ። ውሒሎም ኢልካ ግን መገዲ ላጊስካሎም ኢኻ ትኸይድ። ዋ ይኽቡኻ እዮም እኮ። ትኽርደነሉ መዓልቲ እኮ ኣሎ። ጥዑም መልሓስ ኣውፂኻ ጥራሕኻ ክትጎይ ደለካ ኸው። እንታይ ደኣ በትሪ ሒዝካ ክትጎይ፣ ሽጉጥ ክተውፅእ፣ ካራ ክተውፅእ ኣይኮነን። ኣብ ምዕቡል ዘመን እንተለኻ ሓንጎልካ ቅድም ኣማዕብሎ። ብኣከዳድና ሰብ ኣይትምዘኑ። 1000 ባንዴራ ዝተኸድነ ሰበይቲ፣ 1000 ባንዴራ ዝተኸድነ ሰብኣይ ብኸምኡ ይትምዘንዎ ሰብ። ዝኾነ ይኹን ሰብ ክዕቅኖ የብሉ። እዚኣ ትሪእዋ ዘለኹም መፅሓፍ እያ። እዛ መፅሓፍ እዚኣ ብላዕሊ ጸላም፣ በዚኣ ጸላም ጸላም፣ ዋላ ሓንቲ በዚኣ እውን ጸላም ትሪእዋ ዘለኹም። ኣብ ውሽጢ ዘሎ ትሕዝቶ ግን ምስ ገልሃኻ ኢኻ ትፈልጦ። ወዲ ሰብ ከዓ ብደጊኡ ኣይኮነን ምዕብል፣ በቲ ኣብ ውሽጣዊ ተፈጥሮ ዝተዋሃበ ሓንጎል ሓያል ስነ ኣእምሮ ኣቃውማ ክህልዎ ኣሎ፣ ሓያል ስነ ልቦና ክውንን ክኽእል ኣሎ። ድሕሪኡ እዩ እዚ ሰብ እዚ ሙሉእ ሰብ ትብሎ። ካብዚ ወፃኢ ግን ንዝኾነ ይኹን እናጸለምካ፣ ንዝኾነ ይኹን እንዳጸረፍካ ኣይኮነን። ርትዓዊ ዝኾነ ስነ ሓሳብ ሒዝና ኣብ ዓወት ከብፅሓና ዝኽእል ስነ ልቦና ክንውንን ንኽእል ኣለና እምበር ኣብ ናቕፋ ዘሎ ኤርትራዊ እዩ፣ ኣብ ሰንዓፈ ዘሎ ኤርትራዊ እዩ፣ ኣብ ደቡብ ዘሎ፣ ኣብ ምዕራብ፣ ኣብ ምብራቕ ዘሎ ኤርትራዊ እዩ። ነዛ ኣብዚኣ ዘላ ኣደ ይሓልየላ እያ ዝብል ወዳ ይሃርመላን እዩ። ነዛ ኣደ ኣብዚኣ ድሓልየላ እያ ዝብል ወዳ የሰንክለላን እዩ። ዋላ እቶም ለውጢ ትብሉ ዘለኹም ኣይተሓልዩላን ኢኹም ንኤርትራዊት ኣደ። ለውጢ ክተምፅኡ ይኮንኩም። ውልቃዊ ስነ ኣእምራዊ ጭንቀትኩም ክትዕግቡ ተዘይኮንኩም ንኤርትራዊት ኣደ ክሕዝን ወዳ ኣይሃርመላን እዩ፣ ወዳ ኸ ኣይቀትለላን እዩ፣ ወዳ ኣየሰንክለላን እዩ፣ ጓላ ኣይፀርፈላን እዩ። ልክዕ እቶም ደገፍቲ ንበሃል ወይ ትበሃሉ ከዓ እሱ እውን ልክዕ እቲ ናይ ተቃዋሚ ተባሂሉ ዘሎ እቲ ምስኪን ጥራይ ትድህረብ። እቲ ለኣኽብ ደገ ኣሎ፣ ንዑ መፅናዕቲ በላሕቲ ኩኑ። ኩላኹም ወታደራት ኢኹም። ኩላኹም ኣባል ስለያ ዝነበርኩም ኢኹም። ንሓቀኛ መበገሲ ነዚ ምፍላጥ ትስእኑ፣ እዚ ኣይብልን እየ ኣነ። እንታይ ደኣ እዚ ስቕ ኢልካ ከምዚ ሽም ዘይብሉ ንህቢ ዝዝዝ ኢልካ ምኻድ ሓቂ ኣይኮነን፣ ኣየዋፃናን ኢልካ እዩ። ኣደ ተቃዋሚት ኣደ ኤርትራዊት እያ፣ ኣደ ደጋፊት ኤርትራዊት ኣደ እያ። ትድህረም ዘሎ ውላዳ ንዓና የገድሰና እዩ። ካብ ተቃዋሚ ኹን ካብ ደጋፊ ኹን ንዓና ንኤሪትራውያን የገድሰና እዩ። ክሳራ ናትና እምበር ናይ ኢትዮጵያ ኣይኮነን። ክሳራ ናይ እስራኤል ኣይኮነን። ክሳራ ናይ ቻይናን ናይ ኣሜሪካን ክሳራ ናትና እዩ። ክሳራና ክነውሕድ ተኮይንና ግን ኩሉ ሓወይ ሓብተይ ክበሃል ኣሎ። እዛ ንነብረላ ዘለና ዓለም ናይ ረብሓ፣ ናይ ዕሽነት፣ ናይ ድንቁርና ዓለም እያ። ንሕና ከዓ ናይቶም በላሕቲ በላሕቲ ኢና። ሕጂ ግን ኣብ ዓዲ በላሕቲ ሰፊርና ሰቲ ብልሕና ጠፊኡ። ሓንቲ ዓባይ ሰበይቲ እስክትምስልሲ ኣብ ዓዲ በላሕቲ ሰፊርና እምበር እቲ ብልሐይ ጠፊኡ ኢላ ሰበይቲ ካብ ኣስመራ መፅያ ናብ ሓደ ምዕቡል ሃገር። ኣብ ምዕቡል ሃገር መፅየስ እታ ምዕብልትና ናይ ዓደይስ ኣጥፍየ እያ። ሕጂ ከዓ ንሕና ካብ ምዕቡል ሕብረተሰብ ኢና መፂና። ኣነ እዚ ብደጋፊ እየ ብተቃዋሚ እየ ከምዚኣ ትኽ ዝበለት መገዲ ባቡር ሓሳብ ኣላትኒ። ደጋፊ ኾንካ ናይ ተቃዋሚት ውላድ ክትሃርም ኣይፍቀደካን። ተቃዋሚ ኾንካ ንደጋፊ ክትሃርም ኣይፍቀደካን። ለውጢ ሰሪሕኻ ነብስኻ ስድራ ቤትካ ምልዋጥ ደኣ እምበር ለውጢ ብኣፍካ ኮበርታ ተኸዲንካ ለውጢ ለውጢ ኢልካ ምፅራፍ ኣይኮነን። ማንም እኳን ማንም ይኹን ኩሎም ቶም ኮበርታ ተኸዲንኩም ለውጢ ለውጢ ትብሉ ዘለኹም ለውጢ ቅድም ንህይወትኩም ድሕሪኡ ንስድራ ቤትኩም። ተነፋዕኹም ንሃገርኩም ኣይነፋዕኹምን ከዓ ኣብ ስድራኹም ናባኹም ጥራይ ግበርዎ። እቶም ንድግፍ ኢና ትበሃልካ ቅድም ቀዳድም ንነብስኻ ሓሳባ ደግፋ። እቲ ተመንጭዎ ሓሳብካ ቁኑዕ ሓሳብ ትሕሰብ። ብጋንታይ ጋንታኻ ብግሩብ ወይ ግሩብካ ምውዳብ ወተሃደር ምዃን ግን ሓቅነት ዘለዎ ኣይኮነን። ነብስኻ ምክልኻል ጽቡቕ እዩ፣ ወስ ምባል ግን ጌጋ እዩ። ነብስኻ ምክልኻል ጽቡቕ እዩ፣ ወስ ምባል ግን ኣዝዩ ኣዝዩ ሕማቕ ነገር እዩ። ስለዚ ስጋብ ዝምልከቶ ኣካል መፍትሒ ዝገብረሉ ክሳብ ዝምልከቶ ኣካል እውን ሒዝዎ ስለ ዘሎ ክሳብ ለውጢ ዘምፅኣሉ ግን ዓቕልን ትዕግስትን ንምምልእኹም እስራኤላውያን ወይ ኣብ እስራኤል ትቕመጡ ክለዋወኩም ፈቱ። ዓቕልን ትዕግስትን። ዓቕሊ ዋጋ በቕሊ ክብሉ ከለዉ ኣብዚ ዘለናዮ ዘመን በቕሊ ቀደም ከምዚ ናይ ፌራሪ እያ፣ ዝኾነ ሰብ ኣይሒዛን እዩ ነይሩ፣ ክብርቲ እያ ነይራ። ክቡር ሰብ ካይ ድገዝኣ፣ ሃብታም ሰብ እዩ ድገዝኣ። ዓቕሊ ዋጋ በቕሊ ማለት ማዕረ ክንደይ ክቡርቲ ምዃና እታ በቕሊ ንምግላጽ እዩ። ሎሚ ዘለናዮ ዘመን ዓቕሊ ዋጋ ፈራሪ በልዎ። ዋጋ ፈራሪ ዝኾነ ሰብ ኣይረኽቦን እዩ፣ ረኻቢ እዩ ጥራይ። ስለዚ ነዚ ኩሉ እዚ ንሕና ክንፈልጦ ዘለና ዓቕልን ትዕግስትን ሓያል ስነ ልቦናን ክህልወና ናይ ግድን ኤርትራዊ ግቡእና እዩ፣ ኤርትራዊ ሓላፍነትና እዩ። እዚ ንገብሮ ዘለና ኣብ እስራኤል ግን ብፍጹም ንዓና ንመንነትና ዝገልጽ ኣይኮነን፣ ንንቕሓትና ዝገልጽ ኣይኮነን፣ ንውዳቤታትና ዝገልጽ ኣይኮነን። ኩሉ ንሕና ከም ንሕና ተሓጋጊዝና ክንነብር እዩ ዝግብኣና፣ ተኸባቢርና ክንነብር እዩ ዝግብኣና። ኤርትራዊት ኣዲያ ወሊዳትና ካብ ስንያ 30,000 ተኸፊልና እዩ። ኣብ ሲና ኩሊትና ተሸይጡ እዩ። ካብ ስንያ ዝኸፍእ ግን ብኤርትራዊ ኩሊት ዝሽየጥ ዘሎ ይበዝሕ። ሕጂ እንድሕር ሓደ ሰንኪልካ ሸጥካዮ ማለት እዩ፣ ቀቲልካዮ። ካብ ዝኾነ ድኹን ግን ኤርትራዊ መንነት ዘሎ ኣይቅተልን። ኤርትራዊ መንነት ዘሎ ደም ኣይነውፃዮ። እታ ተሓዝን ዘላ ኣብ ኤርትራ ኤርትራዊት ኣደ ደኣ እምበር ተቃዋሚት ደ ናይ ለውጢ ደ ናይ ከዓ ናይ ደገፍቲ ደ ኣይኮነትን። ስለዚ በዚኣ ናይ ሎሚ ምሸት ኣርእስትና ንኻልእ እኳ ሰብ ክዕድል ክበኩም ዋላ ግባኣኒ ቅድም እየ ክበኩም ዝግባኣኒ። ምናልባት ግን እዚ ጉዳይኩም ዝምልከቶ ኣካል ሒዝዎ ኣሎ። ዓቕሊ ግበሩ፣ ትዕግስቲ ግበሩ። ክሳብቲ ዝመፀ ዝመፅእ ዝምልከቶ ኣካል ሒዝዎ ስለ ዘሎ እቲ ዝምልከቶ ኣካል ከዓ መፍትሒ ካብኡ ክመፅእ እዩ። መፍትሒ ከዓ ካባኹም እዩ። ለቡ ምስኹም ብሓደ ክልተ ሰባት ዝተገብረ ኩላኹም በትርኹም ኣይተልዕሉ። ፈታዊኹም ጸላኢኹም ኣብ ውሽጥኹም ኣትዮም ነንሕድሕድኩም ዝሓናኽርኩም ሰባት ከዓ ኣለዉ። ኣብ ደገፍቲ ኣለኹም፣ ኣብ ተቃወምቲ ከዓ ይደበዛ ኣለኹም። ስለዚ ንኹሉ እትን እትን ክንብል ኣይንደልናን። ምናልባት ወዲ የማነ ተጋጊኻ ትብል ኣለኻ፣ ደሓን ሰምዓካ ኣለኹ። ንስኻ ክትብል ትኽእል ኢኻ፣ ንዓኻ ከዓ ተጋጊኻ ክብል ኣብዚ ዘረባ ሕጂ ኣካታዒ ዘረባ ክኸውን እዩ፣ ኣይደለኽዎን ኣነ። ዝምልከቶ ኣካል ሒዝዎ ኣሎ። ጥራይ ኣነ ኤርትራዊ ማዕዳ ክምዕድ ኣለኒ፣ ኤርትራዊ ምኽሪ ክመክር ኣለኒ። ወዲ የማነ ንስኻ ሕጂ ትፈልጦ ካልእ ኣሎ፣ እቶም ዝፈልጥዎ ካልኦት ከዓ ካልኦት ኣለዉ። ስለዚ ሕጂ ነቲ ሓደ ከወንጅሎ ነቲ ሓደ ክንእዶ ኣነ ኣይደለኹን። ክሳብ ዝምልከቶ ኣካል መፍትሒ ዝገብረሉ ግን ኤርትራዊ ሎባይ ከመሓላልፍ ስለ ዘለኒ እዩ ዝርእስቲ ውፅኦ። ጠንቂ መበገሲኡ ዋላ ሓደ ሰብ ኣይነግረንን እዩ። ጠንቂ መበገሲኡ ናይ ጓል ድዩ ናይ ቁማር ድዩ ግን ማንም ሰብ ክነግረኒ ይክእል። ናይ ደገፍትን ተቃወምትን ምፅእ ኢሎም ጣዕጣዕጣዕ ኣቢሎም ንኻ ኣይኮነን እቲ ሓቂ። ቅድሚኡ ዝተፈጥረ ኣሎ ዶ? ብጉሩብ እንዳኸድና መገዲ ጸኒሖምና ሃሪምና፣ ብድሕሪኡ ኸዓ ንዓና ሰብ መጺኦም ሃሪሞምልና። እሶም ድሕሪ ተሃርምሎም ኮንኩም ንስኹም ከ ተሃርምሎም ንምንታይ? ኣብ መገዲ ከቲሮምና ብዘረባ ጌርኩም ክትሓልፎ ትኽእሉ። ጸዓዱ ባእሲ እዮም፣ ኢዶም ወስ ኣይብሉን እዮም። ጠውል ሳነጋ ኣምሰግ ኢደክ ትበሃል ኣለዋ ኣዘራርባ ናይ ሱዳን። ኣፍካ ወርውሮ፣ መልሓስካ ወርውሮ፣ ኢድካ ግን እሰሮ። ንሕና ግን ኢድና እዩ ዝቕድመና ዘሎ ካብ መልሓስና። ስለዚ ነቲ ሓደ ኣነ ክድግፎ ነቲ ሓደ ክንእዶ ኣይደለኹን። ብሓጺሩ ግን ምሕረት ክወርደና እንድሕር ኮይኑ ሓያል ኤርትራዊ ንቕሓት ክህልወና ኣለዎ። መፍቶ ጸላእትና ከይንኸውን፣ መፍቶ እዞም ማሕበር ለማኖ ትግራይ ከይንኸውን፣ ኣብ ውሽጥና ዘሎ ብሓያል ምስትውዓል፣ ብሓያል ስነ ልቦና ክንኣልዮ ጥራይ እዩ ዘለና። ካብቲ ይኹን ካብቲ ኤርትራዊ ደም ክወፅእ ኣይንደልን። እዚ ከዓ መፍትሒኡ ምሳኹም ኣብ ኢድኩም እዩ ዘሎ። ኣብታ ኢድኩም ኣላ እታ መፍትሒ። ምሽ ፈቲሕኹማ ነይርኩም ብኣመይ? እወ። ብድሕሪኡ ዝተፈጥረ ተሎ ከዓ እቶም ሽማግለ ሕጂ እውን ክንገሩ ኣለዎም። እቶም ሽማግለ ክንገሩ ኣለዎም። ሽማግለ ከም ዝጋጢሙ ተፈጢሩ ኣሎ። ስለዚ ነዚኣ ኸ እዚኣ ናይ ነብሲ ወከፍ ኤርትራዊ ሆምወርክ ኣብ ርእሱ ግበራ። ነብስኻ ቅድም ምራሕ፣ ነብስኻ ለውጢ ቅድም ኣምፅእ። ሓውኻ ደም ኣይተውፅእ፣ ንሓብትኻ ኣይትፅረፍ፣ ንሓውኻ ኣይትፅረፍ። ደሓር እቶም ሃገራውያን ኢሎም ገለገለ ናዕብታት ፖስት ዝገብሩ ኣዋልድ ይኹን ኣወዳት ንዖም ክብሪ ኣይትሃብዎም። ክብሪ ኣይትሃብዎም። ክብሪ ዝበሃል ኣይትሃብዎም። ኩሉ ነናቱ ኣተሓሳስባ ኣለዎ። ገለ ንሃገራውነት ፈርጅት ዝጥቀመሉ ኣሎ። ፈርጅት ናይ ሓሶት ሃገራውነት ብሓሶት ብመልሓሱ ኣብቲ ሓቂ ካብ መናቆቲ ሓደ ካብቶም መናቆቲ ትማሊ ኣርባዕተ ዝነበረ ወዲ ጎመድ እዩ። ንሃገር እሱ ብጨና እዩ ዝፈልጣ። ኣይፈልጦን እዩ፣ ሃገራውነት ዝበሃል የብሉን። ሓደ ካብቶም ኣንጭዋ ክልተ ዓንዴል ምስቲኦም ኢድ ኣለዎ፣ ምሳኹም ከዓ ኢድ ኣለዎ። ሓደ ካብቶም ከባልዓኩም ዝጎይ ዘሎ ሰብ እዩ። እዚ ብጭብጢ እየ ስቕ ኢለ ኣይኮንኩን ዝዛረብ። እዚ ተሃሪሙ ኢልካ ሕነ ትፈዲ፣ እዚ ተሃሪሙ ኢልካስ ነድሕሪኡ ክትጎይ፣ ኣነ ኣይጎይን እየ። ስለዚ ኣብቲ ኣይዛረብኒ፣ ኣብቲ ኣይዛረብኒ፣ ሕጂ እውን ዕድል ድሕር ሂበኩም ኣብ ዘይተደልየ መታን ከይንኸይድ። ብሓቂ ብሓቂ ግን ኩላህና ኤርትራውያን ኢና። ነታ ኣብ ውሽጢ ኤርትራ ዘላ ኣደ ንርአ፣ ነታ ኣብ ውሽጢ ኤርትራ ዘሎ ኣቦ ንርአ። ብስንኩላቶም ክኸዱ ኣይንደሊ፣ ተሃሪሞም ደም ወፂኦም ክኸዱ ኣይንደሊ፣ ሞይቶም እውን ሰንኪሎም ክኸዱ ኣይንደልን ኢና። ስለዚ ናይ ሎሚ ምሸት መደበይ መደብ ደቂ ሓደ ልቢ በዚኣ ደው ከብላ እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ከምቲ ኩሉ ግዜ ንብሎ ክብርን ሞገስን ንሰማእታትና ክንብል ከለና ሕድሪ ሰማእታት ብግብሪ ክነተግብሮ ኣለና። ምሒልና ጥሒልና ኢና። ብዓሌት ከይንበኣስ፣ በውራጃ ከይንበኣስ፣ ብዓዲ ዓድኻ ከይንበኣስ ማሕላ እዩ። ሕድሪ ሰማእታትካ ካብዚ ድብገስ። ክብርን ሞገስን እንድሕር ክነኽብር ኮይና ብኣፍካ ኣይኮነን። 24 ስለ ዘኽበርና፣ 21 ወይ 20 ሰነ ስለ ዘኽበርና ኣይኮነን። ሕድሕድ ምስ ንከባበር፣ ሕድሕድ ምስ ንፈቃቐር፣ እዚ ሕድሪ ሰማእታት። ክብርን ሞገስን ንሰማእታትና ክንብል ከለና ኸ እዚኣ እታ ቀዳመይቲ። ስንኩላትና ምንኣስ ሰማእታትና እዮም። ዓይኒ ከለዎም ዓይኒ ዘይብሎም፣ ብርኪ ከለዎም ብርኪ ዘይብሎም፣ ኢድ ክነበሮም ኢድ ዘይብሎም፣ እዚኦም ከዓ ምንኣስ ናቶም እዮም። ንዖም ከዓ ክብርን ሞሳን ሓበንን ክስማዕ እዮም። ቅድም ንሕና ክንፋቐር ኣለና፣ ንሕና ክንከባበር ኣለና። እዚኦም ብኸምኡ እዮም ዝኸብሩ። ብመልሓስካ ኣይኮንካን ተኽብሮም። ደቆም ምስ ንኣሊ፣ ሕድሮም ምስ ነኽብር፣ እዚ እቲ ክብሪ ዝበሃል። ወትሩ ዓወት ንሓፋሽ ክንብል ከለና ኣየናይ እቲ ሓፋሽ? እቲ ህዝቢ እዩ። ወድኻ ቀቲልካ እንድሕር ሰደላ ኾን ከመይ ጌራ ክትዕወት? ወዳ ሰንኪልካ ትሰደላ ከመይ ጌራ ክትዕወት እሞ? ዓወት ንሓፋሽ እውን እኮ ትርጉም ኣለዎ። ሓይኽዎ። ዓወት ንሓፋሽ ክትብል ከለ ሓፋሽ ክዕወት ተኾይኑ ነንሕድሕዱ ብጎዞሞ ብኻራ እናተሃራረመ ኣይኮነን። ሓፋሽ ክዕወት ሕድሕድ ምክብባር፣ ሕድሕድ ከዓ ኣብ ሓደ ጠሚሩ ሰሚሩ ንጸላኢ ደው ምስ ዝብል እዩ። ብፍቕርን ብሰላምን ምስ ዝነብር እዚ ዓወት ንሓፋሽ ትብሉ። ካብዚ ወፃኢ ግን ስኻ ደጋፊ ስለ ዝኾንካ ናትካ ጃላ፣ ኣነ ተቃዋሚ ስለ ዝኾንካ ናትካ ጃላ ከምኡ ዝበሃል ኣይሰርሕን እዩ። ብፍላይ ምሳይ ዝኾነ ኤርትራዊ ንዓይ ሓወይ እዩ፣ ሓብተይ እዩ። ኣተሓሳስባ ፍልልይ እወ ሃሉ። ቀዳማይ ቀዳድም ግን ክንፈልጦ ዘለና ንሕና መምፂና ዕላማታት ንፍለጥ። ንጹር መምፂና ከዓ ለውጢ ንህይወት፣ ለውጢ ንስድራ ቤት እዩ። ነዃል ናይ ኣዴታትና ክንውትፍ ናይ ኣቦታትና ኢና መፂና። ዕዳና ከይከፈልና ግን ኣብ ምትርራም ኣይንኺድ። ሓደራ፣ ሓደራ። ብስምቶም ኣብ ኤርትራ ዘለዉ ሰማዕታት፣ ብስምቶም ኣብ ኤርትራ ዘለዉ ስንኩላን፣ ብስም ትብኡ ዘሎ ህዝብን መንግስትን ኤርትራ ልምነኩም። ኣብዚ ውፁ፣ ስጋዕ ዝምልከቶ ኣካል ዝሕዞ ከዓ ብትሕትናን ብዓቕልን ተጸመሙን ተጸበዩ ንብለኩም። የመስግነኩም። ይቐኒየለይ። ሓንቲ ሙዚቃ ከጋብዘኩም እየ። ዝኾነ ሰብ ከይትድውል። ዝኾነ ሰብ ኣይትደውሉ። ዝኾነ ሰብ የለን፣ ኣይቅበልን እየ። ኣብ በለካ ለኻዕካኻ ኣይነእትዎን እየ ሕጂ። ግደፍ፣ ኣይትደውሉ እቶም ትድውሉ ዘለኹም። ኣታ ኣይቅበለኩምን እየን። እዚ ናይ ቆየቋ ኣይኮነን። ዝኾነ ሰብ ደዊሉ ኣይቅበልን እየ። ኣብ ቆየቋ ክንኣቱ ይደልን እየን። ኤርትራዊ ለዋይ ኣመሓላሊፈ ኣለኹ። ኣብ ግብሪ ክነውዕሎ ጥራይ ዘለና። ግደፉ እቶም ትድውሉ ዘለኹም፣ ኣነ ብሎክ ክገብረኩም እየ። ብሎክ ክገብረኩም እየ። ዓደየ ማማ ዕጣን ፍቕሪ ወላዲት ጀጋኑ ተመክሪ። ዓደየ ማማ ዕጣን ፍቕሪ ወላዲት ጀጋኑ ተዘከሪ፣ ወላዲት ጀጋኑ ተዘከሪ። ዓደየ ማማ ዕጣን ፍቕሪ ወላዲት ጀጋኑ ተመክሪ። ዓደየ ማማ ዕጣን ፍቕሪ ወላዲት ጀጋኑ ተዘከሪ፣ ወላዲት ጀጋኑ ተዘከሪ። ከመለኺ ፍቕሪ፣ ከመለኺ ዓቕሊ፣ ማማ ዓዲ ጥልያን ተውለቲ ሽክሊ። ዝበለናስ ሓይታ ጋዕጋዕ ዝብል ኣውሊ፣ ወቢጡ ሕቖኺ ተቐይሩ ምስሊ። ሃገረይ ዝበልኪ ጉልበተይ ንገድሊ፣ ክብርኺ ጎልቶ ደብተር ናይ ትማሊ፣ ክብርኺ ጎልቶ ደብተር ናይ ትማሊ። ወርቅኺ ቤሎ ሱቐን በባኩሉ፣ ክሳድኪ የእዳውኪ ኣቤሎ ማዕተቡ። ውሽና ስራሬ ደሃትኪ ሓሊቡ፣ ንፋስ ስደት ጓና ማዳፊ ኣጥሪቡ። ዘጥረኽዮ ሃብቲ ንብረት ዝተንዘቡ፣ ንዓድኺ ቅራቡ፣ ንዓድኺ ቅራቡ። ኣደ፣ ኣደ፣ ተዓስቢ እሞ ተውርዲ ተንብሪ፣ ደቀይ ትብሊ ክትኣትዊ ክትወፍሪ። ኣዋርቕ ስልማት ንገድሊ ተዓቑሪ ዝተዋሃብክዮ መሃያ ንሃገር ቆጽሪ። ኣደ፣ ኣደ፣ ንእስነትኪ ንመርዓ ክኸውን ሓዳር ፍቕሪ። ንኤርትራዊ ፍቕዮ ጉልበትኪ ድኻም ጻዕሪ። ኣደይ፣ ኣደይ፣ ኣደወይ፣ ውላድ እንተዝሰኣነ ዝሕዘል ጠዋሪ ኣለናልኪ፣ ኣለናልኪ ደቅኺ። ሕሳስ ልደ ምስ ፍቕሪ። ኣደየ ማማ ዕጣን ፍቕሪ ወላዲት ጀጋኑ ተዘክሪ። ኣደየ ማማ ዕጣን ፍቕሪ ወላዲት ጀጋኑ ተዘከሪ፣ ወላዲት ጀጋኑ ተዘከሪ። ጨርቂ ዕርቃን ጎይተት ሲኞራ ሲኞራ፣ ስራሕና መንጎኺ ናብ ኣኼባ ሰውራ። ምእንቲ ተዓዲ ምእንቲ ኤሪትራ ኢልክዮ ማማ ተሳት መሪር ኩራት። ሚላኖ ቦሎኛ ሮማ ዝነበራ ናይ ትማል ንኡሳን ሎሚ ይዘከራ፣ ናይ ትማል ዕምበባ ሎሚ ይዘከራ። እቲ ጉያ ጉያ ዘሰብ ግዜ ባቡርና ፋጼ ሜትሮ እናተጓዕዘ ዓይኒ ከይተዓጽወ ብርኪ እናረዘዘ ትንፋስ ዘይህብ ስራሕ ጸሚሩ እናሓዘ ዋላ እቲ ንእሽቶ ኣብዚ ዝተወልደ ዓደይ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ዋላ እቲ ንእሽቶ ኣብዚ ዝተወልደ ዓደይ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ዋላ እቲ ንእሽቶ ኣብዚ ዝጎበዘ ዓደይ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ዓደይ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ።